Gabriel Rato. This is the first Canadian Screen Award win for Nabil Rajo. You have no idea what this means to a kid from Asmara, Eritrea. I immigrated here when I was 6 years old, and I've been blessed to call Canada home for the past 20 years. I want to thank God, without whom none of this would be possible. I want to thank my mom, who opted to stay home and throw a little party. We have a real reason to celebrate, Mom. I love you. Darren, thank you for writing this. Thank you for fighting to make this film. Representation does matter. I've waited a very long time to see a character like Hakim on the big screen, or even the little screen, and to be able to be that guy that did it. To the Academy, thank you. To my cast, it was a pleasure working with you all. Yeah, thank you. Thank you. እዚ ኣብ 2018 ኣብ ካናዳ ምዕዳል ዝዓበየ ሽልማት ናይ ስክሪን ፊልም እዩ ነይሩ። ጉጅለኹም ከዓ ብሓሙሽተ ዓውዲ ተሓፅያ ቡስት ፊልም ማእከል ጌርኩም ኣብኡ ተረኺብኩም ነይርኩም። ካብቶም ሓሙሽተ ከዓ ንስኻ ንበይንኻ ኢኻ ከም ተዋሳኣይ ተዓዊትካ። ነቢል ራጁ ዕዉት ተዋሳኣይ ምስ ተባሃልካ፣ ኤርትራዊ ምስ ተባሃለ ከዓ ዳርጋ ሙሉእ ዓለም ዘሎ ሰብ ተሓጒሱ። ሽዑ ንሽዑ ማሕበራዊ ሚድያ ብፍላይ ከዓ ኣብ ትዊተርን ኣብ ካልእን ሰፊሕ ናይ ሓጎስ መልእኽትታት እዩ ሓሊፉ። ብዘይብኡ እውን ኣብ ታሪክ ናይ ካናዳ ፊልም ናይ መጀመርያ ዕዉት ኮንካ ስለ ዝቐረብካ ከዓ ኣቓልቦ መሓ ናይቲ ብቐጥታ ሃገራዊ ቴሌቭዥን ናይ ካናዳ ዝመሓላለፍ ዝነበረ ከዓ ብዙሕ ነገራት እዩ ነይሩ። ሎሚ ዕዱም ጋሻ ስነ ጥበብ ኮንካ ናብ ኤርትራ መፂኻ ዝስምዓና ሓበን ዓብዪ እዩ። ኣዝየ ሕጉስ እየ። ብስም ተኸታተልተይ ድማ እንቋዕ ሓጎሰካ ብለካ። ዝኸበርኩም ተኸታተልቲ ኣገልግሎት ቴሌቭዥን ኤርትራ፣ ብፍላይ ከዓ መደብ ዕላል ጥበባት ናይ ሎሚ ትሕዝቶና ከምዚ ኣቐድም ኣቢልና ክንሪኦ ዝፀናሕና ንነቢል ራጁ ማእከል ዝገበረ ይኸውን። ፊልም ቡስት ብኸመይ ተመሪፃ፣ ብኸመይ ተዓዊታ፣ ብኸመይ ዝነበረ ሰራርሓ ናቱ ተመክሮ ድማ ማእከል ጌርና ዕላል ክህልወና እዩ። ምክታልኩም ዕድም። መጀመርያ እዛ ፊልም ንዓወት ክትበፅሕ ከለኻ ምስ ሓሙሽተ ዓውድታት እያ ተመሪፃ ነይራ። ኣብኡ ከዓ ንክብርቲ ወላዲትካን ኣስመራን ኤርትራን ምባልካ ብዙሕ ሰብ ተንኪፍዎ እዩ፣ ሕጒስዎ እዩ። ንምዃኑ ናብዛ ፊልም ብኸመይ ኢኻ ተመሪፅካ? Well, first of all, thank you for having me on your program. I'm very happy to be here. I'm very happy to be back home. ብጣዕሚ ተሓጒሰ ኣለኹ ኣስመራ ተመሊሰ። 2013 መጀመርያ ብቡስ ሰሚዐ። ሽዓ ግዜ ግን ክስታይ እቲኣ ስቶሪ፣ እቲኣ ዛንታ እሳ ጥራይ እያ ተቢላ ነይራ፣ ተዘርጊሓ ነይራ ኦንላይን። ግን ኣብ ሽዓ ግዜ ከዓ ገንዘብ ኣይነበሮምን፣ ፋይናንስ ኣይነበረን፣ ባጀት ኣይነበረን። ግን ቡስት ሙቪ ኣክሽን ኢሚግራንት ኤክስፒሪየንስ እሳ ይሰምዕ ነይረ። ግን እቲ ፀሓፋይ ዳረን ከርቲስ ብጣዕሚ ስፔሲፊክ ነይሩ። ሳውት ኤዥያን ኢንድያን ተዋሳኣይ ደልዩ ነይሩ ነዚኣ ፊልም። ኣነ ሕጂ እሞ ንዓይስስ ኣነ ኢንድያን ኣይኮንኩን ገለታት ኢለ በቃ ከም ኖርማል ኢለ ብዙሕ ሓሰብኩላን። 2016 ገንዘብ ረኺቦም፣ ባጀት ረኺቦም፣ ቁሩብ ኤክስፐንሲቭ እያ ነይራ እቲኣ ሙቪ። ክብርቲ እያ ነይራ። ክብርቲ እያ ነይራ፣ ግን ናቱ ቪዥን፣ ምስ ናቱ ቪዥን ምስ ናቱ ስታክ እዩ ነይሩ። እቲኣ ቪዥን ብሓቂ ስለ ተፀሓፈት፣ ከምቲኣ ዝሓሰባ፣ ከምቲኣ ዝፀሓፋ ክገብራ ደልይዋ፣ ግን ዕድል ነይርዎ። ክንደይ ክሸጣስ ኢሎሞ፣ እቲኦም ቀንዲ ተዋሳይ ፃዕሪ ግበርዎ። ፃዕዳ እንድሕር ጌርካዮ ገንዘብ ክንበካ ኢና ገለ ሽጠን። እቲኣ ስቶሪ ብጣዕሚ ብዙሕ ሰብ ይፈትይዋ ነይሩ። ሕጂ 2016 በቃ እቲ ባጀት፣ ፋይናንስ፣ ኩሉ ነገር ኦርጋናይዝ ነይሩ። ኣዲሽን ክገብሩ ጀሚሮም። ክመርፁ ጀሚሮም። እዎ፣ ኣዲሽን ሕጂ ከይድካ ኣዲሽን ትገብር እቲ ካራክተር። ኣነ ሕጂ ሓኪም ተፃዊተ፣ ኣብ ሽዑ ግዜ ኣንከር ሽሙ ነይሩ መስለኒ። በቃ ሙሉእ ካናዳ ኢንድያን ተዋሳኢ ጥራይ ይርእዩ ነይሮም። ስጋብ US ከማን ከይዶም፣ ኤክስፓንድ ገይሮም። እዋ፣ ናብ ኣሜሪካ። ኣሜሪካ ከይዶም በቃ ከምቲኣ ተፀሓፈት ከምኣ ደልይዎ ነይሩ፣ ግን ክረክብ ኣይከኣለን። ሽዑ እቲ ካስቲንግ ፕሮሰስ ኤክስፓንድ፣ ኣማራፂ ተዋሳእቲ፣ እዋ፣ ቁሩብ ክስታይ ዋይድን ገይርዎ፣ እዋ፣ ፊሕዋ። ጸለምቲ ኣክተርስ ክርእዩ ጀሚሩ። ኣብ ሽዑ ግዜ ኣነ ኣብ ስዑድያ ነይረ። ኣብ ስዑድያ ነይረ። እቲ ፕሮሰስ ኦልሬዲ ጀሚሩ ነይሩ። ብኢሜይል ናተይ ኤጀንት ሰዲዳ ሃለይ፣ ቡስት ኣዲሽን ይገብሩ ኣለዉ። መርፁ ክርእዩኻ ደልዮም። ኣነ ኢለ ኣብ ስዑድያ ኣለኹ። ኣነ ኣብ ስዑድያ ኣለኹ። ሽዑ ተቐቢለ እዮም። እዚኣ ኦፖርቹኒቲስ ናተይ ኣይኮነትን ገለታት ኢላ ተቐቢላ ማለት እዩ። ኣብዚኣ እየ ዘለኹ። ክልተ ሰሙን ነይሩኒ ስጋብ ካናዳ ዝምለስ። ሽዑ ካናዳ ምስ ተመለስኩ ዳርጋ ወዲኦም ነይሮም። ካስቲንግስስ ወዲኦም ነይሮም። እቲ ፕሮሰስ ዳርጋ ወዲኦም ነይሮም። ካብ ብዙሕ ሰብ ሪኦም፣ ዳርጋ 1000 ሰብ ሪኦም ነዚአን ክልተ ሮልስ። ሸሞንተ ሰብ ገለታት መሪፆም ነይሮም። ሕጂ ኣዲሽን ኣይወድኡን ነይሮም፣ ግን እቲኦም ሸሞንተ ሰብ ዳርጋ ከምዚ ኬሚስትሪ ይበሃል፣ ኬሚስትሪ ሪድ። ኣብ ሩም ክልተ ሰብ፣ because እቲኣ ሙቪ it's about best friends, two best friends. ክልተ ኣዕሩኽ እያ። እወ። ሕጂ ኬሚስትሪ ገለታት ይደልዩ ነይሮም። ኣነ ሕጂ ካናዳ ምስ ቶሮንቶ ምስ ተመለስኩ፣ እቲኣ ኤጀንት ከም ገለ ገይራ ኣትያትኒ። ኣዲሽን ኪድ ግበር ኢላኒ። ምስ ረኣዩኒ ብጣዕሚ ፈትዮምኒ። ሽዑ እቲኣ ፕሮሰስ ማለት በቃ ሕጂ ሓድሽ ሰብ መፂኡ ኣሎ ገለታት ኢሎም ዳርጋ ምስ ሽዱሽተ ሰብ፣ ሸውዓተ ሰብ ኣዲሽን ገይረ። ኣብ መጨረሽታ ኣነ ቤስት ፍሬንድ ጥራይ ክፃወት ተሓሲቡ ነይሩ። ኣነ ጀስት ቤስት ፍሬንድ ኮይነ ክፃወት። ግን እቲ ዳረን ከርቲስ ብጣዕሚ ፈትዩኒ። ቀዳማይ ሊድ፣ ደራሲ፣ ሊድ ሮል፣ እቲ ደራሳይ ፀሓፋይ ሊድ ሮል ሂብኒ። መራሒ ዛንታ። እወ፣ ኢሉኒ፣ እዚኣ ፊልም ብኣኻ እያ ክትኸውን። እዚኣ ናትካ ኣክቲንግ ብጣዕሚ ፈትዮ ኣለኹ፣ ብኣኻ እያ ክትኸውን ኢሉ እቲኣ ሊድ ሮል ሂብኒ። በቃ ሽዑ ከመይ ኢኻ እሞ ናይ ቅልጡፋት እያ እቲኣ ፕሮሰስ። ሽዓን ሽዓን እያ። በቃ ኣነ ሕጂ ኣዲሽን ገይረ ኣብ ሰሙን፣ ሰሙን ፈራ፣ ሰሙን፣ ክልተ ሰሙን ፈሊጠ። ደዊሎም ነጊሮምኒ። በቃ ንስኻ ኢኻ፣ እወ፣ ንስኻ ኢኻ ናትና ሊድ ሮል፣ ሊድ ኣክተር ገለታት እዮም። በቃ ሽዑ ፕሮሰስ ከምኣ ገይረ ጀሚረ። ኣሰራርሓኹም ከመይ ነይሩ? እቲ ሓፈሻዊ ናይታ ስክሪፕት ምስ ተዋሃበካ ክሳብ መወዳእታ ከመይ ነይርኩም? ከመይ ጌርኩም ኢኹም ሰሪሕኩማ? ብዙሕ ተቐይራ እቲኣ ስክሪፕት። 'Cause originally South Asian፣ እቲ ተፃሓፎስ ናይ ኢንድያን ካልቸር ገለታት፣ ካልቸር ናይ ባህሊ ናይ እወ። ህንዲ። One of the aspects of the film, immigrant experience፣ እሱ ከርኢ ደልዩ ነይሩ። You know፣ እሱ ሕጂ ተመክሮ ናይቶም ስደተኛታት። እወ፣ ኣብ ሞንትሪያል ከሎ ክልተ፣ ብሓቂ እያ ተፃሒፋ። ክልተ ኣዕሩኽቱ ምስኡ ትምህርቲ ዝኸዱ፣ እሳቶም ስስ ገንዘብ ገለታት ድኻ ስለ ዝነበሩ ገንዘብ ገለታት ደልዮም መኪና ክሰርቁ ጀሚሮም። ሕጂ እዚ ርእይዎ ዳርጋ ፊልም ሜከር ከም ዝኸውን ስለ ዝፈልጥ ነይሩ ኣብቲኣ ግዜ ክፅሕፋ ጀሚሩ እዚኣ ፊልም። ሕጂ ብናቶም ካልቸር ተማሂሩ ሪሰርች ክገብር ጀሚሩ። እቲ ቋንቋ ከመይ ኣብ ገዛ እቲ ትራዲሽናሊዝም፣ ባህሊ። ኮንሰርቫቲቭ፣ እወ፣ ከመይ የብሉ፣ ከመይ፣ how they are together። ሕጂ ሪሰርች ገለታት ስለ ዝገበር ከም ብሓድሽ በቃ he went back to the drawing board፣ ከም ብሓድሽ ክሓስበላ ጀሚሩ። ኣነ ሽዑ ኢለዮ ኣነ ኤርትራዊ እየ። I'm from Eritrean ንእሽተይ ዓዲ። እቲ ካራክተርስስ እንድሕር ኤርትራዊ ጌርካዮ ሽግር የለን። ኣነ ኩሉ ነገር፣ ኣነ ቋንቋ ይዛረብ፣ ካልቸር ብጣዕሚ ኣብ ገዛ ካልቸር ንሕዝ ኢና። እቲ ትራዲሽናል ብጣዕሚ ገዛና ትራዲሽናል እዩ። ኣነ ሽግር ኣይኮነን። ብኤርትራዊ ግበራ ሓሲብላ። ሰሙን ጸኒሑ ከም ብሓድሽ ጽሒፉ እቲ ስክሪፕት ሰዲድለይ ኣንቢበዮ። በቃ ዳርጋ ብዙሕ ኢንፎርሜሽን ስለ ዘይነበሮ ምሳይ ይጽጋዕ ነይሩ፣ ይሓተኒ። ሕጂ ኣብ ገዛ ምስ ኣዴኻ ከመይ ጌርካ ትዛረብ? ኣብ ገዛ ቋንቋ እንታይ ትዛረብ? ትግርኛ ትዛረብ? ሕራይ። ሶ በቃ ኮላቦሬት ክንገብር ጀሚርና ማለት እዩ። ሕጂ እዚኣ ምግባሩስ ብጣዕሚ ኣነ ተሓጒሰ። ኩሉ እዚ ዕድል የለን ከምዚ ኤርትራዊ ገለታት ክፃወት። ኣይፈልጥዋን እዮም ከም ኤርትራ። ሕጂ ኣነ እዚኣ ካራክተር ኤርትራዊ ከም ዝገበረ ብጣዕሚ ተሓጒሰ። በቃ ኮላቦሬት ጌርና ኣብ ሞንትሪያል ፊልም ጌርናዮ፣ ሞንትሪያል ሲቲ in Canada። ወርሕን ፈረቃን፣ month and a half ጌርና ክንሰርሕ። በቃ it was fast። ቅልጡፍ እዩ ነይሩ፣ ቅልጡፍ እዩ ኩሉ ነገር ዳርጋ። It was efficient። ሽግር ገለታት ኣይነበረን። እወ ኣይነበረን። ኩሉ ነገር እወ። ብዙሕ ከተማታት ኢኹም ከዓ ሰሪሕኩማ። እወ ብዙሕ ኣብ ከተማ እወ። ናይ ሹትስ ኣብ ደገ። ስእልታት እወ። እወ። ለይቲ ቀትሪ ብዝተፈላለየ። ደሓር እቲ ኣክሽን ከዓ በዝሖ ነይሩ። እዋ ናብ ፊልም ከመይ መፂኻ? ፋሚሊ። ፊልም እምበር እዋ። ከመይ ገይረ ኣተያ ምሽ? ከመይ ገይረ ኣተያ? ኣነ ኣብዛ ብንእሽተይ ከለኹ ብዙሕ ግዜ ምስ ኣኮየ ኣሕሊፈ። ኣላሚን ዓሊ ሙዝ፣ እሱ ሕጂ ኣርቲስት፣ ብጣዕሚ ንፉዕ ኣርቲስት። ደራሲ ኣላሚን ሲ። ካብ ናይ መድረኽ ጀሚርካ ከም ራውያ ማሕበር ፍቕሪ መርከብ ሰማእታት እዩ ነይሩ። ኣብኡ ራውያ ኩለን እተን በዓል ወንጭፍ ኩለን ዝሰርሑ እዮም ነይሮም። ኣላሚን ንፉዕ ደራስን ዳይሬክተርን እዩ። ሽምዓ ለይቲ ትብል ሕጂ ዝሓለፈ ግዜ ብቴሌቪዥን ኤርትራ ዝተዛዘመት ናቱ እያ ነይራ። ዳይሬክተር እዩ ነይሩ። እዋ። ኢንክሬዲብል፣ ብጣዕሚ ንፉዕ እዩ። ኣነ ሕጂ ብንእሽተይ ከሎ ብጣዕሚ ይፈትወኒ ነይሩ። ብሓንሳብ ኢና ምስኡ ሸንኮለል እየ ዝብል ነይረ። ሕጂ ኣብ ሽዑ ግዜ ንእሽተይ ነይረ፣ ሰለስተ ኣርባዕተ እየ ነይረ። ግን ምስ ኣዕሩኽቱ ከምዚ ፕሮዳክሽን ይገብር ነይሩ። ኣብ ቲየተር ይሰርሕ ስቴጅ። እወ ኣነ ሕጂ እንታይ ይርኢ ኣለኹ ኣይፈልጥን እየ ነይረ፣ ግን ምስ ተዋሳእ ይሰርሕ ነይሩ ሽዑ። ኦርጋናይዝ ገለታት ዳገበረ ይፅሕፍ ምስ ኣዕሩኽቱ ገለታት። ሕጂ ብዙሕ ግዜ ኣብቲ ኤንቫይሮንመንት ነይረ። ኣነ ብንእሽተይ ሕጂ ዲፖዚት ኢኻ እቲ ኦብዘርቭ ትገብር ምሽ፣ እንታይ ትርኢ ኣለኻ ግን ኣይርድኣካን እዩ። ሕጂ ሜቢ ካብ ብንእሽተይ ክኸውን ይኽእል እዩ። ሕጂ ግን ኣነ ፊልም ይፈትወ፣ ብዙሕ ፊልም ዝፈቱ። ብዙሕ ግዜ ኣጥፊአ፣ ኦንሊ ቻይልድ ስለ ዝኾንኩ ሙቪ ገለታት ደረኣኹ፣ ብዙሕ ግዜ ብሙቪ ደረኣኹ ገለታት ስለ ዘሕለፍክዎ ዳርጋ ከምዚ ድሌት ነይርኒ in the arts፣ ከምዚ ፊልም I was interested። ትግዱስ ነርካ። እወ እወ፣ ድሌት ነይርኒ ከምዚ ከመይ እዩ ክፈልጥ፣ ከመይ ጌርካ ትሰርሕ። ሕጂ ተዋሳኢስስ እንታይ ክትገብር ኣለካ ተዋሳኢ ክትኸውን፣ ንፉዕ ተዋሳኢ ክትኸውን እንታይ ክትገብር ኣለካ? ኣብቲ ግዜ ግን መን ኣሎ ኤርትራዊ ተዋሳኢ ኣብ ካናዳ ኣብ US ዝሰርሕ ዘሎ ገለታት ኢለ ሪሰርች ገይረ ወላ ሓደ ሰብ ኣይረኸብኩን። ሕጂ ፍርቂ ፍርቂ እየ ነይረ። ከምዚ ሓደ ዓመት ካብ ትምህርቲ ኦፍ ወሲደ ነይረ። ጆርናሊዝም ይመሃር ነይረ። ሓደ ዓመት ኦፍ ወሲደ ኣቋሪፀ just to do a little bit of research, investigate ክገብር እዚ። ተፅንዕ፣ ተመራመር፣ ትድህስስ። እወ ነብሰይ ከዓ ሓንጎለይ ከዓ ቁሩብ ሪፍሬሽ ክገብሮ። ሽዑ ኣብኡ ምስ ኣተኹ በቃ ፈተዮ። እወ ፈተዮ። ሎው ከዓ ኣፅኒዕካ ነርካ ሕጊ። እወ እወ። ካብ ሎው ኢኻ ናብ ቲያትር ከይድካ። ከመይ ነይሩ እቲ ትምህርቲ ሽዑ? ፅቡቅ ነይሩ። ካብ ሃይ ስኩል ብጣዕሚ ፅቡቅ ይፅሕፍ ነይረ። ኢንግሊሽ ላንጉጅ ፅቡቅ እየ ነይረ። ሕጂ ሓንቲ ሓደ ጋይደንስ ካውንስለር ዝበሃል ኣለዉ ኣብ ካናዳ። ጋይደንስ ካውንስለር ሕጂ እወ ይሕብሩኻ ሃይ ስኩል ምስ ወዳእካ እንታይ ክትቐፅል ትደሊ ገለታት ኢሎም ይሕብሩኻ ማለት እዩ። ሕጂ ነቲ ጋይደንስ ካውንስለር ኣብ ሎው እቶ፣ ክትካታዕ ትፈትው ኢኻ፣ ክትዛረብ ትፈትው ኢኻ። ኣብ ሎው እቶ፣ ናትካ ክስታይ ይኸውን፣ ካሪየር ክኸውን ይኽእል እዩ ገለታት ኢላኒ። እወ ኣብ ሕጊ እተው ኢላኒ። እወ ኣተያ ምሳይ ኣይኸደትን። ብዙሕ ኢንትረስት ኣይነበረንን። እወ ጆርናሊዝም ኣትየ። ሕጂ ጆርናሊዝም ስፖርትስ ጋዜጠኛ። እወ ብስፖርትስ ኣነ ስፖርትስ ብዙሕ ይፈቱ ነይረ ሽዑ፣ ባስኬትቦል፣ ኩዕሶ፣ ስፖርትስ ጆርናሊስት ክኸውን ደልየ ነይረ። ናይ ስፖርት። እወ ሓደ መምሃራይ ኢልኒ ስፖርትስ ጆርናሊስት ጥራይ ክትኸውን ኣይትኽእልን ኢኻ። ከምዚ ዳይቨርስ፣ you have to diversify, politics ብኩሉ ነገር ክትፅሓፍ ኣለካ ገለታት ኢልኒ። ኣነ ኢንትረስት ኣይነበረንን ኣብ ከምኡ። ኣነ ጀስት ስፖርትስ ደልየ ኢልኒ። ስራሕ ገለታት ትረክብ ዲኻ ኣይትረክብን ፍሉጥ ኣይኮነን። ሕጂ ሓደ ዓመት ሽዓ ሓደ ዓመት ኦፍ ወሲደ፣ ሓደ ዓመት ከዕርፍ እየ። ጽቡቅ ገይረ ክሓስበሉ እየ። እቲ after one year ኣብ ጆርናሊዝም ይምለስ። እወ፣ እንድሕር ምሳይ ዝኸይድ ነገር እንድሕር ደይረኸብኩ ኣብ ጆርናሊዝም ይምለስ። ሽግር ኣይኮነን። እወ፣ ሽዑ ኣብ ኣርት ምስ ኣተኹ ትምህርቲ ተመለስኩ። ብኣርት ቀጺለ፣ ክላስስ ወሲደ፣ ወርክሾፕስ፣ ናቹራል። ጊፍት ከኣ ተዋህቦ ከኣ ኣለካ። እወ፣ ባዕሉ ናቹራሊ መጺኒ። ኣነ ከምዚ ኮመርሻልስ ምስ ኣተኽዋ ዳርጋ ሓደ ወርሒ ክልተ ስራሕ ገለ ረኺበ። ኣብ ሓደ ወርሒ ኣብ ቴሌቪዥን ገለታት ክረኣይ ጀሚረ። KFC ኮመርሻል ገይረ። በቃ ካብ ሽዓ ቀጺለ። ሽዑ ብብዝሒ ክትሰርሕ ጀሚርካ። እወ። ካብ ኤርትራ ወዲ ክንደይ ዓመት ወጺኻ? 4 ነይረ። 4። እቲ ትግርኛ ግን ብዙሕ ኣየጥፋእካዮን። ስለምንታይ? ኣብ ገዛ ትግርኛ ጥራይ ኢና ንዛረብ። ኣብ ገዛ ትግርኛ ኢና ጥራይ ንዛረብ። ብዙሕ ከኣ ንኣስመራ፣ ንኤርትራ ንድውል ኢና ኣብ ካናዳ። ሕጂ ንዓባይ ይዛረባ፣ ንሓትነይ፣ ንኣኮይ ኣልኣሚን ብትግርኛ ገለታት ጌና ስለ ንዛረብ፣ ኣነ ብነብሰይ ኢንትረስትድ ነይረ እቲኣ ላንጉጅ። እወ፣ ግዱስ እየ ነይረ እቲ ላንጉጅ ክሕዞ። ሕጂ ብዙሕ ንእሽተይ ከለኹ ስለ ዝወጽኹ፣ ሕጂ ከምዚ ኣብ ገዛ ጥራሕ ተሓጺራ። It's not smooth። ስሙዝ ኣይኮነትን፣ ስሙዝ ኣይኮነትን፣ ግን ይደፍር እየ፣ ይደፍር እየ፣ ይዛረብ እየ፣ ይዛረብ እየ። እዋ፣ እናደፈርካ እዩ። በቃ። እስከ ናብቲ ሽልማት ኣጋጣሚ ንምጻእ። ቡስት ምስ ተሰርሐት ዳርጋ ብሓሙሽተ እያ ተሓጽያ ነይራ። ሕጂ ግምት ነይርኩም ዶ ክትዕወት ኢልኩም? Maybe best picture. እዋ፣ best ስእሊ። እወ፣ best ስእሊ። ኣነ ሓድሽ እየ። መጀመርያ ፊልም ዝገበርኩ እሳ እያ። ሕጂ ኣነ ክስዕር እየ ገለታት ኢለስ ኣብ ሓንጎለይ ኣየእተወን። ስፒች ገለታት ኣይጸሓፍኩን። Just ጸሓፍካ? እወ፣ just enjoy ክገብራ እየ። በቃ። ዓዲሞምኒ ከይደ ኣብቲ ዓብዪ ቲቪ ሽመይ ክወፅእ እዩ፣ ናተይ ኖሚኔሽን ክብልዎ እዮም። ኣነ ብኣ ተሓጒሰ ነይረ። ብኣ ተሓጒሰ ኖሚኔሽን ከም ርቋሕ። እወ፣ ተሓጒሰ ነይረ። ከም ዝስዕር ገለታት ብዙሕ ኣይበልኩን። Surprise. ኣገሪሙካ? እወ፣ surprise. It was a shock. ሽዑ ግን ከምዚ ካበይ መፅየ ክሓስብ ጀሚረ። ኣብ ሽዓ ግዜ ኮፍ ኢለ ከለኹ እቲ ናተይ ካቴጎሪ ከይመፀ ከለኹ ኮፍ ኢለስስ ገሪምኒ። ካበይ መፅየ? ካብ ኣስመራ መፅየ። ኣነ ኤርትራዊ እየ። ብዙሓት ከምዚ ሓደ ገዛ ፃንያ ነይሩ፣ ከይኣተኹ ከለኹ ኤርትራዊ እዩ። እንታይ ትገብር ኣለኻ ኣብዚ ኢልኒ። ኢንተርቪው ክገብረኒ ከለኹ ኖሚኔት ገይሮምኒ። ኣነ ተዋሳኢ እየ። ተዋሳኢ ዲኻ? መን እዩ ሽምካ? መን እዩ ሽምካ? ገለታት ክብለኒ ጀሚሩ። እሱ ገሪምዎ። ኣነ ሽዑ ንዑ ምስ ተዛረብኩ ምስ ኣተኹ ኣብቲ ኣዲቶሪየም ኮፍ ኢለ ሽዑ ይሓስብ ነይረ። ዳርጋ ብዙሕ ከምዚ ኣይትርኢን ኢኻ። ከምዚ ሬፕሬዘንቴሽን ኤርትራዊ ኣብ ኣርት ኣብዚ ከምዚ ሩም ከምዚ ገይሮም ከኽብርዎ፣ ሪስፔክት ብናትካ ክራፍት ብናትካ ኣርት ከምዚ ጌርካ special moment, special moment። ኣብዚ ፍሉይ ኣጋጣሚ። እወ፣ እወ። So ምስ ሰዓርኩ ተሓጒሰ፣ ሾክ ነይረ፣ ግን ቀልጢፍካ ፕሮሰስ ኣይትገብሮን ኢኻ። ኣብቲኣ ስቴጅ እንታይ ኢለ ኣይተረዳእን። ምስ ረኣኹ እየ ተረዲእኒ እምበር ኣብኡ ከለኹ just ይዛረብ እየ ነይረ፣ ካብ ልበይ ይዛረብ ነይረ። ሽዑ ዝመፀኒ በቃ special moment። ፍሉይ። ፍሉይ። ሕራይ፣ ወላዲትካ ማሕፉዛ እውን ዳርጋ ኣብኡ ምሳኻ ኣይነበረት። ኣይነበረትን። ከመይ ተኸታቲላቶ? ሽዑ ቀልጢፍካ እውን እቲ ዓወት እቲ ንኽብሪ ወላዲትካ ማሕፉዛ ኢኻ ኢልካ፣ እዚ ዓቢ ነገር እዩ። ከመይ ተሰሚዕዋ? ትጽበ ዶ ነይራ? ብዙሕ ኣይትፈልጥን እያ። ብዙሕ ከምዚ ነጊረያ፣ ኖሚኔሽን ኣለኒ፣ ዓብዪ ነገር እዩ ገለታት፣ ግን ብዙሕ ከምዚ ኣይተረድኣን። ኣብቲ በዚ ኢንዱስትሪ ብዙሕ ኣይትፈልጥን እያ፣ በቲ ኢንዱስትሪ ገለታት ግን ባላ ክራነ ገለታት ርያትኒ፣ ኦኬ፣ ጽቡቕ ኣለኻ ገለታት፣ ብጣዕሚ ኢምፖርታንት ቦታ ኢኻ ትኸይድ ኣለኻ ገለታት ኢላ። ግን ክትኸይድ ኣይደለየትን። ኣብ ገዛ ኮፍ ክብለ ቡን ክገብረ ሓትነይ ነይራ። ካዝንስ ገለታት ኣብ ገዛ ነይሮም፣ ቲቪ ወሊዖም ኣብ ቲቪ ይርእዩ ነይሮም። ሕጂ ከም ዝስዕርስስ ኣነ ኢለ I don't think ክስዕረ። ክኸይደ ኢንጆይ ክገብሮ እየ፣ እንድሕር ገጸይ ኣብ ቲቪ ሪኢኹም ሰኣልዋ። ከምኣ እያ ነይራ። ሕጂ ምስ ሰዓርኩ በቃ ዕምባባ ኣብ ኩሉ፣ ዕምባባ ኣብ መሬት፣ ዕምባባ። ተሓጒሳ፣ ባክስቴጅ ደዊለላ። ብዙሕ ኣይተዛረበትን፣ ትውጭጭ ጥራይ ነይራ፣ ተሓጒሳ። ያ፣ mother, you know፣ ኣደ፣ እወ፣ ከምዚ ክጅምሮ ከለኹ ቁሩብ ክስታይ እያ ነይራ። ትምህርትኻ? እወ፣ ትምህርትኻ፣ academic, you know, lawyer, journalist, engineer፣ እዚ ኣብዚ ከምዚታት ኪድ። ኣርትስስ ብዙሕ ኣይተረድአቶን እንታይ እዩ ኣርት። ኣልኣሚን ኣርቲስት ከም ዝኾነ ትፈልጥ እያ። ፍዋድ ኣልኣሚን ኣርቲስት ከም ዝኾነ ይፈልጥ። ግን ከምዚ ብዙሕ ኣይተቐበለቶን። ምስ ሰዓርኩ ግን ዳርጋ ከምዚ ተሓጒሳ። ተሓጒሳ። ኩሉ ሰብ እዩ ተሓጒሱ። ቀጽል፣ ቀጽል፣ ቀጽል። እወ። ኤልያስ ኣማረ ንፉዕ ጸሓፋይን ጋዜጠኛን እዩ፣ ተንታኒ ናይ ስነ ጥበብ እንኮላይ። ሽዑ ንሽዑ ካብቶም ኣብ ትዊተር ዝጸሓፉልካ እዩ ነይሩ። ብድሕሪኡ ዳርጋ መዓት እዩ ተዘሪቡ ብዛዕባኻ። እቲ ኤርትራዊ ምዃን ሓበን ምዃኑ ከኣ ስምዓካ ማለት እዩ። ብጣዕሚ እዩ ዘሐጉስ ኩነታት ነይሩ። ብድሕሪ እታ ሽልማት እውን ንዓኻ ብዙሓት ዓበይቲ ደረስትን ዳይሬክተርን እዮም ደልዮምኻ። ካልኦት እውን ከም ኣምባሳደር ናይ ስደተኛታት ኢሎም ጸዊዖምኻ ነይሮም እዮም። እስከ ብዛዕባ ድሕሪ እታ ፊልም ዝነበረ ምዕባለታት እንታይ ይመስል ነይሩ? እወ፣ ሓደ ኣብቲ ሴረሞኒ ሓደ ጃጅ ነይሩ። ዳኛ። እወ፣ ኣልበርት ዋንግ ሽሙ። ሕጂ እቲ ናተይ ስፒች ምስ ሰምዐ ብጣዕሚ እሱ ብነብሱ ኢሚግራንት እዩ። ጃጅ ተሰሚዕዎ። ከምዚ መን እዩ ዝወዲ? ሕጂ ብናተይ ሬፕሬዘንቴሽን ገይሩ ኢልዎም ደለየ፣ ክዕድሞ ደለየ። ኣብዚ ሴረሞኒ፣ ሲቲዘንሺፕ ሴረሞኒ ክዛረብ ነቲኦም ሓደሽቲ ሲቲዘንስ ክነግሮም ከምዚ። ከመይ ገይሩ ተዓዊቱ? እወ፣ ተዓዊቱ፣ ግን ኣሎ ተስፋ። እንድሕር ዝኾነ ዝደለኻስስ ክትገብር ትኽእል ኢኻ ኢሉ ከምዚ ሬፕሬዘንቴሽን ክገብር ደልዩኒ፣ ዓዲምኒ፣ ኣብኡ ተዛሪበ። በቃ ሙሉእ መዓልቲ ስእሊ ምስኡ ምስቲኦም ሲቲዘንሺፕ ሰርቲፊኬት ተዋሃቡ ጠጠው ኢልና ንስኣል ነርና። It was a very important day ንዓይ። It was a very important day. እወ፣ ኣነ ብነብሰይ ኢሚግራንት እየ። ኣነ ኢሚግራንት ስለ ዝኾንኩ ከምዚ it was important ምስኦም ክዛረብ። You know፣ ንዖም ከምዚ ኣብ ካናዳስ ዕድል ኣሎ። You know፣ ነብስኹም ኣብ ሓደ መገዲ ጥራይ ኣይትኺዱ፣ you know፣ ክስታይ። ተምሃሩ። እወ፣ ተምሃሮ፣ ድላይካ ክትኸውን ትኽእል ኢኻ። ዳርጋ ሕጂ ንዓይ ኢሉ ዓዲምኒ። እሱ ንባዕሉ ስደተኛ እዩ። እወ፣ እወ፣ እወ። ካብ ቻይና ኢሚግሬት ገይሩ። ሽዑ እሱ ብነብሱ ተማሂሩ ማለት እዩ። ጃጅ ኮይኑ። ዳኛ ኮይኑ። እወ፣ ሕጂ ኣብዚ ከምዚ ተስስ ብጣዕሚ ይደሊ እዩ ሰብ። ይደሊ እዩ ሰብ ካብ ኣርት፣ ካብ ዝኾነ ጽቡቕ ዝገበረ፣ ዝማዕበለ፣ ኣብ ጽቡቕ ዝበጽሐ። እወ፣ ኣብ ጽቡቕ ቦታ ዝበጽሐ ከምዚ ኦፖርቹኒቲ መጺኹም ተዛረቡ፣ ኣፍልጥዎም። እዚኦም ሓደሽቲ ንካናዳ ዝመጹ ተስፋ ኣለዎ ገለታት እዩ ዓዲምኒ። It was good። ብጣዕሚ ኢምፖርታንት መዓልቲ ኣገዳሲ ነይሩ። ደረስትን ኣፍረይትን ናይታ ፊልም ኸ እንታይ ኢሎምኻ ሽዑ? እቶም መዋስእትኻ ኩሎም እንታይ ተሰሚዕዎም? ብጣዕሚ ተሓጒሶም። ብጣዕሚ ተሓጒሶም። ክንደይ ግዜ ወሲዱ? It took a long time። እቲኣ ፊልም እወ፣ ዴረን ሕጂ መዓስ እሞ ዳርጋ 2008 ዝጸሓፋ። ጀሚርዋ። እወ፣ ጀሚርዋ፣ ጽሒፍዋ። ስጋብ 8 ዓመት ወሲዳ። ስጋብ ገንዘብ፣ ስጋብ ሸይጥዋ ማለት እዩ። ስጋብ ባጀት፣ ፋይናንስ ዝረክብ ግዜ ወሲድዎ። ሕጂ ስጋብ ኣብ ሓንጎሉስ እቲኣ ፊልም ክገብራ ግን ኣዋርድስ ክስዕር or nomination ሰብ ከምዚ ገይሩ እቲኣ ፊልም፣ እወ፣ ከምኡ ኣይተጸበየን ነይሩ። ብጣዕሚ ተሓጒሱ። እቲኣ ናቱ ስራሕ እያ። ጽሒፍዋ ብጣዕሚ ፑሽ ገይሩ ኢሎሞ በዚ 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 ኸይድ። ጻዕዱ ገለታት ፍሉጣት ፖለቲካ ነይርዋ። እወ፣ ብዙሕ ፖለቲክስ ነይርዋ። ጻዕዱ ካብ US ኣምጽእ፣ እቲ ገንዘብ ዝደለኻዮ ክትረክብ ኢኻ። So ግን እሳ ኾነ እቲኣ ስቶሪ ክነግር ዝደለኹ ከምዚኣ እያ ኢሉ ሒዝዋ። ብጣዕሚ ኣኮምፕሊሽድ፣ ተሓጒሱ፣ ብጣዕሚ ተሓጒሱ። ኩሎም ተሓጒሶም። ብጣዕሚ። ሕረ፣ ቅድሚ እታ ፊልም ምስራሕካ ዝተፈላለየ ንጥፈታት ተካይድ ነርካ፣ ኣብቲ ታሪክ ህይወትካ እውን ከምኡ ተዳልዩ ኣሎ። ኣብኡ ዝተፈላለየ ፅሑፋት እውን ቀሪቡ ነይሩ እዩ። ክንደይ ድራማታት ሰሪሕካ ነርካ ቅድሚኡ? ቅድሚ ቡስት? ቡስት፣ እዋ። ኣነ ብኮመርሻል ጀሚረ። እዋ። ኮመርሻል፣ ብትግርኛ ኮመርሻል። እዋ፣ ንዕዳጋ ዝቐረበ። እዋ፣ ዳርጋ፣ እዋ፣ ብኮመርሻል፣ እዋ፣ 14 ገይረ። እዋ፣ 14። 14 ገይረ። እዋ። 14 ዳገበርኩ ከዓ ኣብ ማእከል ከምዚ ቲቪ ሾው ይገብር። እዋ። ሕጂ ሮኪ ብሉ ትበሃል ቲቪ ሾው እዋ። ገይረ። ኣልያ እቲኣ ደራፊት እዋ። ናታ ሙቪ ተሰሪሑ ነይሩ ኣብ ቲቪ። እሳ ዳርጋ መጀመርያ ሙቪ ዝገበርኩ ግን ኣብ ቲቪ እያ ነይራ። እሳ ገይረ። ማን ሲኪንግ ወመን ትበሃል ቲቪ ሾው፣ ሱትስ ትበሃል ቲቪ ሾው። So yeah፣ ብዙሕ ኮመርሻል ገይረ፣ ኣብ ቲቪ ኣትየ። እዋ። ሽዑ ቡስት ገይረ። ካብ ሽዓ ሕጂ ይሓዋወስ ማለት እዩ። ኣነ ሕጂ ኮመርሻል ገዲፈዮ። ኮመርሻል ጠጠው ኣቢለዮ። እዋ። ብጀካ ቲቪ፣ ፊልም እዋ። ኣብኡ እየ ዘለኹ። ሕጂ ካብ ቲቪ ናብ ፊልም ገለታት። ናብ ፊልም። እዋ። ናብኡ እንዳወሳሰኽካ ትኸይድ። በቃ። ራይ። እስከ ኢንዳስትሪ ፊልም ናይ ኤርትራ ምናልባት ሓፂር ዕድመ እዩ ዘለዎ ኢና ንብል። እቲ ባጋጉስኡ ትቕድም ብቪድዮ፣ ሆም ቪድዮ ንብሎ ነበርና። ድሓር ኣብ 97 ከዓ ናብ በዛ ባሩ 77 ኣቢልና ከዓ ቁሩብ ሰጎመ ኸይድና። ሚኒስተር ትብል ከምኡ መፂኡ ቁሩብ እንዳዓበና ተኸታታሊ ናይ ቴሌቭዥን ድራማ እውን ጀሚርና። ካብ 2004 ኣትሒዝና ይቕፅል ኣሎ። ናይ ኤርትራ ፊልም ትከታተሎ ዶ? እወ፣ እወ። ከሜዲና ትበሃል ኣላ ፊልም። እወ። እሳ ርእያ ነይረ። እወ። ሃይ ስኩል ትበሃል እወ። ርእያ ነይረ። ይርእየ። እወ። ይርእየ። ኣነ ኤርትራዊ ስለ ዝኾንኩ እወ። ካብ ኤርትራ እንታይ ይወፅእ፣ እንታይ ኣሎ፣ ገለታት እወ። ይከናኸለ። ሕጂ ብጣዕሚ ኤንጆይ ዝገብሮ። እወ፣ እወ፣ ፅቡቅ ደስ ይብል። ኤንተርቴይንመንት። እወ። ፅቡቅ ኤንተርቴይንመንት። ፅቡቅ እዩ፣ ፅቡቅ እዩ። ኣነ ሕጂ ኣነ ዲቨርሲቲ ይፈትው እየ። ከምዚ ቫራይቲ፣ ከምዚ ሓደ ዓይነት ሓደ ጥራይ። ዓይነት ኣይትፈትው። እወ፣ ሕጂ ሓደ ክልተ ኣሎ ዝርኢ፣ ግን እወ፣ የብለ፣ ይርኢ እየ። ትርኢ ኢኻ። ይርኢ እየ። ሕራይ፣ ሓደ ሰብ ሲ ናብ ፊልም ክኣቱ እንተኮይኑ፣ ደራሲ ክኸውን ይኽእል፣ ዳይሬክተር ክኸውን ይኽእል፣ ተዋሳኣይ ክኸውን ይኽእል፣ ናይ ካሜራማን ክኸውን ይኽእል፣ ናይ ድምፂ ክኸውን፣ ኩሉ ክኸውን ይኽእል እዩ። ክኣቱ እንተኮይኑ ግን እንታይ እዩ ክገብር ዘለዎ? ሕጂ እስኻ ኣብቲ ዝዓበየ ናይ ኢንዳስትሪ በፂሕካ ኣለኻ፣ ተዓዊትካ እውን። ስለዚ ተመክሮ ናትካ ምኽሪ ከድሊ እዩ እሞ፣ እንታይ እንታይ እዩ ክገብር ዝግብኦ? ደፋር ክትኾን ኣለካ። ተባዕ። እወ፣ ደፋር ክትኾን ኣለካ። ነብስኻ ክትሓትት ኣለካ። ንምንታይ ኣብ ኣርት ክኣቱ ደልየ? ሕጂ ተዋሳኣይ ኮይንካስ ንምንታይ ተዋሳኣይ ክኸውን ደልየ? ንገንዘብ፣ ነዚ ፌም፣ ኩሉ ሰብ ክፈልጠካ፣ ኩሉ ሰብ ሽምካ ገለታት ክፈልጥ፣ ወላ ፍቕሪ። እወ፣ ፍቕሪ፣ ፍቕሪ። ሕጂ ፍቕሪ እንድሕር ኮይና ቀሊል ኣይኮነን። ፍቕሪ እንድሕር ኮይና በቃ 10,000 times ልብኻ ክስበር እዩ። እወ፣ እወ። ግን ፍቕሪ እንድሕር ኣለካ ክትቕፅል ኢኻ። ሕጂ ኣብ ናትካ ላይፍ፣ ኣብ ህይወትካ፣ እወ። ኣብ ህይወትካስ ብደይ ኣርት ክነብር ኣይኽእልን እየ ገለታት ዳርጋ ከምኡ ኢኻ ትሓስብ ዘለካ። እወ። ሕጂ ሓሳብካ እንድሕር ከምኡ ኮይኑ ክትሰርሕ ኢኻ። ስራሕ፣ ነብስኻ እቲ ክራፍት ክትመሃር ክትጅምር ኢኻ። እቲ ኩሉ ከቢድ ከቢድ ነገር ስስ ክትኣትዎ ኢኻ። ክትኣትዎ ኢኻ። ከመይ እያ? ቀሊል ኣይኮነን። ቀሊል ኣይኮነን፣ ግን እንድሕር ፍቕሪ ኣሎ፣ ትቕፅል። ትቕፅል፣ ትቕፅል። ሕጂ ከምኡ እምበርኩ እንድሕር ተዋሳኢ ኣብ ዝኾነ ዓይነት ኣብቲ ኢንዱስትሪ ፓሽን። እወ፣ ፍቕሪ በቃ። ፍቕሪ፣ ፍቕሪ፣ ፍቕሪ ክህልወካ ኣሎ። ብፍቕሪ ክትፅለል ኣለካ። ዳርጋ ከዓ ፅሉል ክትኾን ኣለካ። ከምዚ እወ። Not insane፣ ግን ከምዚ ወላ ሓደ ነገር ጠጠው ኣይብለንን እዩ። በቃ እዚኣ ነገር ከም ገለ ገይረስ ክረኽባ እየ ገለታት ኢልካ ትሓስብ ኣለካ። ሕጂ እንድሕር ከምኡ ሓሰብካ እንድሕር ከምኡ ኮይኑስ መን እዩ ጠጠው ክብለካ? ደው ዘብለካ። ወላ ሓደ ሰብ፣ ወላ ሓደ ሰብ ደው ኣይብለካን እዩ። ኣብ ብዙሕ ኣጋጣሚታት ሕጂ ድዕለል ዘሎ እዚ ኣገባብ መጽናዕቲ እዩ። ስክሪፕት ከመይ ተጽንዕዎ? ንኣብነት ናትኩም ተመክሮ ከዓ ክንቀስም፣ ከመይ ተጽንዕዎ? ክሳብ እቲ ናይ መወዳእታ ግዜ ኸ ምስቲ ጽሑፍኩም ሲ እንታይ ግዜ ተሕልፉ? ክንደይ ሰዓታት ተሕልፉ? ክተጽንዕ ከለኻ ሕጂ እዋ። ኣውዲሽን ወላ እዋ። ምስ ረኸብካ እቲኣ ስራሕ? ምስታ ኦዲሽን ምስ ተረኸበት። ምስ ምስ ተረኸበት? እዋ። እቲ ካራክተር ሕጂ ትጻወቶ ዘለኻ ስስ ጠባይ፣ እዋ። እቲ ጠባይ፣ እቲ ስክሪፕት ተንብቦ እዋ። ክርዳእካ ኣለዎ። እዋ። እንታይ ዓይነት ፊልም ትገብር ኣለኻ፣ እንታይ ዓይነት ቲቪ ሾው ትገብር ኣለኻ። ሽዑ እቲ ናትካ ካራክተር ክትረድኦ ኣለካ። ክትርድኦ ኣለካ፣ ጽቡቅ ጌርካ ጠባይካ። ክትርድኦ ኣለካ። ወይ እቲ ዝብሎ ነገር ጥራይ ዘይኮነስ፣ እቲ ሓረካቱ ስምዒት። ከመይ ገይሩ ወክ ይገብር። ከመይ ናቱ ገይሩ ወክ ክኸይድ። ክህልዎ፣ ከማኻ ወክ ክገብር ኣይኽእልን እዩ። እወ። ናቱ ወክ ክህልዎ ኣለዎ። ናቱ ካይዳ። እወ፣ ናቱ እወ። ካይዳ። ከም ንስኻ ትዛረብ ክዛረብ ኣይኽእልን እዩ። ሕጂ ኦሪጂናሊቲ ከዓ የድልዩ። ሕጂ እወ። ሰምታይምስ ተዋሳይ ኣሎ ሰባት ዝፈትዉ። ዊል ስሚት ይኹን ገለ ይኹን። ሕጂ ኣይርድኦምን እዩ ከም ናይ ዊል ስሚት ክገብሩ ደልዩ። ክገብሩ ይጅምሩ፣ ኣይርድኦምን እዩ። ሕጂ ናትካ ኦሪጂናል ክትኾን ኣለካ። እወ፣ መበቆላዊ፣ ዘይተቐድሐ። እወ፣ እወ። እስኻስስ ነብስኻ ናብቲ ካራክተር ክተምፅእ ኣለካ። እወ። ግን at the same time እቲ ዘረባ ጥራይ ኣይኮነን። ኩሉ ነገር ክትብል ኣለካ። ሕጂ እቲ ናትካ ሪሌሽንሽፕ እወ። ምስቲ ሰብ፣ እቲኣ ፊልም ሕጂ ሜቢ ሰለስተ ኣርባዕተ ሪሌሽንሽፕ ኣለካ። እወ። ሓውኻ ኣብዚ፣ ሓፍትኻ ኣብዚ፣ ኣዴኻ ኣብዚ። ሕጂ ናትካ ሪሌሽንሽፕ ምስኦም ስስ ከመይ እዩ? ዝምድና ምስኦም ከመይ እዩ? እወ፣ እወ። ሕጂ ካብቲ ጽሓፍ ርሒቕካ እቲ ካራክተር ዳርጋ ክተብሎ ኣለካ። ክትለብሶ ኣለካ። እወ፣ እወ። ኮፍ ኢልካ ጥራይ ምጽናዕ ዘይኮነ ክትንቀሳቐስ ኣለካ። ሕጂ እንታይ ዓይነት ስራሕ ይሰርሕ? እንታይ ሽግሩ? ሕጂ ሪሶርስስ ኣሎ። ኬድካ ኣብ ደገ እቲ ሪሶርስስ ገለታት ክትስሕብ ኣለካ። ሕጂ እንድሕር እዚ ሰብ ኣልኮሆሊክ፣ ሜቢ መስተ ብዙሕ ይሰቲ፣ ንስኻ መስተ ይሰቲን ኢኻ። ኣንደርስታንድ ንሰብ መስተ ሰቲ ከይድካ ትዛረቦ ከመይ እዩ? መስተ እንድሕር ሰቲኻስ ንምንታይ? ተጽንዖ። እወ፣ ከተጽንዖ ኣለካ። ዲፕ ኢንተርናላይዝ ክትገብሮ ኣለካ። ውሽጥኻ ክትስርጾ ኣለካ። እወ፣ እወ፣ ካብ ውሽጥኻ ክመጽእ ኣለዎ። ሕጂ እዚ እንታይ ምስ ተረዳእካ፣ ዳርጋ ኣብ ካሜራ ናቹራል ክመጽእ እዩ። ተማሂርካ፣ በቃ ነብስኻስ ለሚዱ። ከምዚ ኣይትሓስብን፣ ኣብ ሓንጎልካ ኮንካ ኣለኻ። በቃ ኣብ ነብስኻ እዩ ዘሎ ሕጂ። እንድሕር እዚታት ሪሰርች ዘይገበርካ ግን ኩሉ ነገር ኣብ ሓንጎልካ እዩ ዘሎ። እቲ ዝዛረቦ ዘለኻ ናቹራል ክትደፍእ ኢኻ፣ ቱ ማች፣ ቱ ማች። ሕጂ ብኸመይ እየ ተማሂረ? ሕጂ ስክሪፕት እንድሕር መጺኒ፣ እቲኣ ስክሪፕት የንብባ። እታ ድርሰት፣ እዋ። እወ፣ ግን እቲ ዝዛረቦ ቱ ማች ኣብቲ ዝዛረቦ ፎከስ ኣይገብርን እየ። ክንቀሳቐሶ ይፍትን እቲ ካራክተር። ኤክሰርሳይዝ ክገብሮ ይጅምር። እዋ። እቲ ነቲ ቮይስ፣ እቲ ድምፁ። እወ፣ እቲ ድምፁ ከመይ ይዛረብ? ቀስ ድዩ፣ ዓው ኢሉ ድዩ ይዛረብ? ዝሑል ድዩ፣ ውዑይ ድዩ? እዚ ኩሉ ነገራት ስስ ሪሰርች ክትገብር ኣለካ። ሰምታይምስ ግዜ የብልካን። እዋ። ኣብ ሽዑ ግዜ ከምዚ ፕራዮሪታይዝ ክትገብር ኣለካ። እቲ ቀዳምነት ትህቦ ኣለካ። እወ፣ እቲ ቀዳም ሕጂ ኣውዲሽን እንድሕር ኣለካ፣ እቲ ትብሎ ነገራት፣ እቲ ቃል ክትፈልጦ ኣለካ። ሕጂ እሱ ሜሞራይዝ ጌርካ፣ እንዳዘከርካ። እንዳዘከርካ ገለታት ባላንስ ክትገብሮ ኣለካ። ዋ። ባላንስ እዩ ዝወስድ። ዋ። ባላንስ እዩ ዝወስድ። እምበር ከምዚ ፓፓጋሎ ድብልዎ ገለ ኣይሰርሕን ክኸውን ኣባኹም። ሕጂ ድብልዎ ኣለዉ ኣብ ገለ ጽሑፋት ዝረኣናዮ። እቲ ፕሮምፕተር በሃል ነይሩ ቀደም። ኣብ መድረኽ እንዳ ኣረጉ ምስ መጹ እቶም ተዋሳእቲ ይርስዑ እሞ ኣብ መድረኽ ኮይኑ እቲ ፕሮምፕተር እንታይ ይገብረሎም? ኪ የትሕዞም፣ እታ ናይ መወዳእታ ቃል። ሽዑ ካብኡ ዘኪሮም። ሕጂ ግን ከም ኣገባብ ጽሑፍ ክጽናዕ እዩ ዘሎ። እወ፣ እወ። ጽቡቕ። ናትካ ድርሰትከ? ናተይ ድርሰት፣ ብዙሕ ክጽሕፍ ጀሚረ። ሕጂ ምስ ሓደ ዓርከይ ሓንቲ ነገር ንደርስ ኣለና፣ ዳርጋ ናይ ኤሪትሪያን ካልቸር ኤክስፒሪየንስ። ባህሊ ናይ ኤርትራ። እወ፣ ሕጂ ኣብቲ ዓዲ ብዙሕ ሙቪታት ትርኢ ኢኻ። ብዙሕ ሙቪታት ትርኢ ኢኻ። ሕጂ እቲ ሰብ ጥራይ ዘይኮነስስ፣ እቲኦም ስቱዲዮስ እንታይ ይፈትዉ ገለታት ክርዳእካ ይጀምር። ሕጂ ይርዳእካ። ኣብዚ ግዜ ሓድሽ። ኤክስፒሪየንስ እዮም ዝደልዩ፣ ሓድሽ ነገር እዮም ተመክሮ፣ ዝደልዩ። ኒው፣ ኦሪጂናል፣ ኣውተንቲክ ስቶሪ፣ ዛንታ። ውጹእ ዛንታ፣ እወ፣ ሓድሽ እወ፣ እወ፣ ሰሚዖም ዘይፈልጡ፣ ሪኦም ዘይፈልጡ፣ እሱ እሱ ኬፍ ይህቦም፣ እሱ ሕጂ ይደልዩ። ኤንተርቴይንመንት ሕጂ ሪሳይክል ክትገብሮ ትኽእል ኢኻ። እወ። ኤንተርቴይንመንት፣ ኤንተርቴይንመንት ጥራይ እያ። እወ። ትሪኣ፣ ሪኢኻ ነርካ፣ ግን ሽግር ኣይኮነን፣ ካልኣይ ግዜ ትሪኣ። ትደግማ። እወ፣ ይቕይርዎ፣ ግን ዳርጋ እቲ ስቶሪ ሓደ ዓይነት እዩ። ግን ኤክስፒሪየንስ ሓንሳብ ጥራይ እያ። ሓንሳብ ምስ ረኣኻያ፣ ክትደግማ ኣይትኽእልን ኢኻ። ሕጂ ኣነ ብዙሕ ኣለና ኣብ ናህና ካልቸር፣ ኣብ ባህልና። ኣብ ባህልና። ብዙሕ ኣሎ ኣብ ፊቸር ፊልም ኣብ in front of the camera ደይተበለ። ዘይቀረበ ናብ ፊልም። እወ፣ ሕጂ ኣነ ናተይ ኣብኡ እዩ እቲ ፎከስ። ሕጂ እዚኣ ስደሳ ዘለኹ ስደት፣ the story is about ስደት። ሕጂ ካብ ዓድኻ ምስ ወፃኻ እቲ ትራንዚሽን፣ እቲ ኩሉ ሽግራትን ብድሆታትን። ሽግራት፣ እወ፣ ዝመፀካ ከመይ ጌርካ ትራንዚሽን ትገብር። ሕጂ ኣብ ኣስመራ ፊልም ክገብር ደልየ። ሕጂ ኣብ ካናዳ ክንሸጣ ገለታት ንፍትን ኣለና። ሚቲንግ ገለታት ንሕዝ ኣለና። ሕጂ at least 20% ኣብቲ ፊልም ኣብ ኣስመራ መፅእ ፊልም ክገብራ ደልየ። እቲ ወዲ ኣብ ዓዱ ከመይ ነይሩ፣ ነቱ ላይፍ ህይወቱ ኣብ ዓዱ ከመይ ነይሩ፣ ሕጂ እቲ ትራንዚሽን እቲ ጀርኒ ናቱ ካብዚ ናብ ካናዳ ይኹን ኣብ ቶሮንቶ ምስ ኣተወ ከመይ ገይሩ ይቕበሎ እቲ ኩሉ። እሳ ብነብሳ ስቶሪ እያ። እቲ ናትካ ጀርኒ ካብ ሓደ ቦታ ናብ ሓደ ቦታ እሳ ጀርኒ እያ። ጀርኒ ጉዕዞ እዩ። እወ፣ እወ፣ ሕጂ ብጣዕሚ I'm interested in that። እሳ ጥራይ ኣይኮነን ግን ብዙሕ ኣይዲያዝ ኣለኒ፣ ብዙሕ ኣይዲያዝ፣ ብዙሕ ሓሳባት ኣለኒ ዝፅሕፎ ዘለኹ። Now as a writer፣ ደራሳይ ፀሓፋይ፣ እቲ ናተይ ፎከስ ኣብቲ ናትካ ተኩሮ ባህልኻ። ባህለይ፣ ካልቸር። ብዓለም ዝተፍልጦ። እወ። ምክንያቱ ናህና ዘይኮነ መለለይ ቫልዩስ ኣሎ፣ ክብርታት ዝበሃል። እሱ ኸ እዩ ሓያላት ዝገብረና። እወ፣ እወ፣ ሕጂ ኣዊት ኮይና። ብመወዳእታ ነዞም ስነ ጥበበኛታትና ኣብ ፊልም ድዋስኡ እንታይ ክትብሎም ትደሊ መወዳእታ? Aspiring actors? እወ፣ ንኩሎም። ኣክተርስ ክኣትዉ ዝደሊ? እወ። ቀፅሉ። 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 እወ፣ ደፋር፣ ድፈሩ። ትብዓት። እወ፣ ድፈሩ። ንደረስትኻ? ደረስቲ ኦሪጂናል። ኦሪጂናል፣ ኦሪጂናል፣ ኣውተንቲክ። እወ፣ እቲ ናትኩም፣ እወ፣ እቲ ትፅሕፎ ዘለኻ ስስ ኣሚንካ ክትፅሕፍ ኣለካ። እቲ ናትካ ቪዥን፣ ናይ ኩሉ ሰብ ቪዥን ፍልይ እዩ። ሕጂ ናትካ ኦሪጂናሊቲ፣ ዩኒክ ክትኸውን ከለኻ ብጣዕሚ እዚ ሓይሊ እዩ ብነብሱ። ዩኒክ ክትኸውን ከለኻ፣ ፍሉይ ክትኸውን ከለኻ ዩኒክ ሓይሊ እዩ እዚ። ሕጂ እዚ እንታይ ይሰርሕ ኣሎ ገለታት ኢልካ ምጥማት ክስራሕ የብልካን። ብናትካ ኸይድ። እቲ ናትካ ሕጂ ናትካ ትዕወት ኣላ ክትኸውን ትኽእል እያ። ሕጂ just ኦሪጂናል ኮይንካ በቃ፣ ኦሪጂናል፣ ኣውተንቲክ፣ ዩኒክ ክትኸውን እንድሕር ኮይንካ ፅቡቅ እዩ። Especially as an artist። ንኣርቲስት። እንደ ኣርቲስት ኮይንካ እሳ ናትካ ሓይሊ፣ ናትካ ዩኒክ። ኩሉ ሰብ ከም ናትካ ሓንጎል የብሉን። እቲ ናትካ ቪዥን ናትካ ቪዥን እያ። ናትካ ራእይ፣ ናትካ ራእይ። እወ፣ በቃ እንድሕር ኣርቲስት ኮይንካ ዳርጋ ካብ ሰብ ክትፍለይ ኣለካ። ብናትካ ክስታይ መገዲ ክትኸይድ ኣለካ። እዚ እንታይ ይገብር ኣሎ፣ እንታይ ይሰርሕ ኣሎ ገለተ፣ እዚ ሕማቅ እዩ ክብለካ። እወ፣ ኢሚቴሽን ክመፅእ። You could get in your own way እንድሕር ከምኡ ጌርካ። If you're unique፣ ፍቅሪ ፍቅሪ ክህልወካ እንድሕር ኣሎ ሰሪሓ። እሞ ነቢል ራጆ፣ ኣዝየ የመስግነካ ኣብዚ መፂኻ ኣብ ስቱድዮና፣ እሞ ከዓ ወዲ 4 ዓመት ተፈለኻዮ ቋንቋ ከይረሓቕካዮ ብዝከኣለካ መጠን ድሕሪ 20 ገለን ዓመት ኢኻ እዚ ቃለ መጠይቕ ጌርናዮ እሞ ስለ እቲ ምቕሉል ተመክሮኻ ኣዝየ የመስግነካ። ምስ ዓበይቲ ስራሕ ካብ ኤርትራ መፂኻ ክሰርሕ ከዓ ተስፋ ገብር። የቐንየለይ። Thank you. Thank you for having me. ዝኸበርኩም ተኸታተልትና፣ ንሎሚ ዘዳለናዮ መደብ በዚ ንዛዝም። ከም ሎም ብኻልእ ትሕዝቶ ክንራኸብ ኢና። ክሳብ ሽዑ ብሩክ ቅነ።